እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት ናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና፣ ነዚ መደብ ንምክትታል ወትሩ ሰንበት ናይ ንግሆ ሰዓት 11 ቅድሚ ቀትሪ ቆጸራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል እየ። ሰናይ ምክትታል። ፍልስፍናዊ ዋዛ። ኣዒንቲ ኣለወኦም ዘይርእያ። ኣማኢት ዓመታት ይገብር ኣብ ሓደ ዓዲ ሓደ ፍላስፋ ይቕመጥ ነበረ። ዓይነ ስውር እዩ ነይሩ። ጸሓይ ምስ ዓረበት እሞ ጸልማት ድማ ምስ ኮነ ፋኑስ ወይ መብራህቲ ሒዙ ይዛወር ነይሩ። ኣብቲ ግዜ እቲ ኤሌክትሪክ ኣይነበረን። ገለ ዝፈልጥዎ ሰባት ምስ ረኣይዎ ስሒቖም፣ "ኣንታ ጽሉል፣ እንታይ ክገብረልካ ደኣ እዩ ፋኑስ ሒዝካ እትዘውር ዘለኻ? ዓይኒ እኳ ዘይብልካ" በልዎ። ንሱ ድማ፣ "ኣነ እርኢ እየ ኣይበልኩን፣ ንስኻትኩም ግን ርኢና ኢኹም እትብሉ። ምሸት ምሸት ከጓንጸኒ ዘምሲ ደኣ መን ድዩ? እምበኣር ከይተጓንጹኒ ኢለ እየ መብራህቲ ሒዘ ዝዘውር ዘለኹ። እቲ መብራህትስ ንኣኻትኩም ርኢኹምኒ እልይኒ ክትብሉ እየ ሒዘዮ ዘለኹ እምበር፣ ንኣይሲ ለይትን መዓልትን ሕደ ስለ ዝኾነ መብራህቲ ኣየድልየንን" እዩ በሎም ይበሃል።